ልፍንታውያን ወረርቲ ኃይልታት ኣብ ልዕሊ ህዝቢ ትግራይ ብዝፈፀምዎ ጀኖሳይድ ኣብ ህፃናት ትግራይ ከቢድ ኣካላውን ስነ ልበናውን ማህሰይቲ ዝበፅሐ እንትኾን ኣብ ከተማ መቐለ ቤት ትምህርቲ ዝኽሪ ሰማእታት ዝርከቡ ተመዛበልቲ ህፃናት እውን ብፋሽስታውያን ወረርቲ ዝበፅሖም ኣረመናዊ ግፍዒ ብከምዚ ይገልፅዎ። ከይዱ ዓድኹም ኣብ ዘይነቐምጠኩም እናበሉ እናጋፍዑ በቃ የጅንታ ልጅ እናባሃልና ኣባሪሮምና ንዕና ኣጋፊዖምና እዮም ናብዚ ውፅኡ ኢሎም ንስኹም ጌታዎች ወዳና ደብረ ፀይንኹም ኣምሓራይኩምኩም ንችዱ ውፅ እንዳበሉ ናተይ ፋዘር ኢለ ቀትሎም ናዮም ኣብዚ ዕለት 24 ጥቅምቲ ክንወፁ እንተለና ቀትሎሞ ምቕባር ኣብዮምና እዮም ሬሳ እንዳርኣና ማለት እዩ ኣብዮምና እዮም ናብ ሓያል ግፍዕዮም ኣውፅኦምና ብዙሕ ሰብ ወቕዕዮም ቀትሎም እዮም ኣሳቂኦም ህፃናት በቃ ካብ ማሕዘል ንኦምና ውረዱ ማሕዘል ንኦምና ቀንጠው እዮምና ደውረይዎም ህፃናት መፅኦም ካብኡ ንሕና ኮላይ ብክንደይ ምግልታዕ ገልእና መፂና ናብዚ እቶም ተመዛበልቲ ህፃናት ብሰንኪ ኩሉ መዳያዊ ዕፅዋን ክባን ወረርቲ ሓይልታት ብሕሱም ስእነት ምግብን መድሓኒትን ይግረፉ ከም ዘለዉ ብምሕባር ንከብድ ዓፀዎ ተቓሊዖም ከም ዘለዉ ድማ ተዛሪቦም ምሳሕና ፆምናና ንውዕል ድራር ክዓመ እንተተገንዩ ንእሽተን እዩና ተተሲኣዩኑ ክዓመ ስኢልና ፆምና ንሓድር ብጣዕሚ ጥሜት ኒኤና ዝሓረሙ ሰባት ኒአውና ምንም ስካ ሕጂስ ምንም ዝተውሃወና ነገር የለን ኣብዚ ክላስና ሕጂ ብዙሓት እኒኦ ሰለስተ ቆልዑት ኒኤውና ናብ ሕማም ተቓልዑ ምግብለ የለን ሓደ ሻዕ ፆምካ ትሓድር ምሳሕለ ሓደ ሻዕ ተመፂኦም ህዝቢ መቐለ ተምፂና እምበር ብዙሕ ምግቢ ኣይንረክብን ኣለና ብተወሳኺ እውን እቶም ተመዛበልቲ ህፃናት ኣብ ልዕሊ ህዝቢ ትግራይ ብፍላይ እውን ኣብ ህፃናት ትግራይ ዝፍፀም ዘሎ ጥሕሰት ሰብኣ መሰላት ብህፁፅ ደው ክብል ማሕበረሰብ ዓለም ተግባራዊ ስጉምቲ ክወስድ ፀዊዖም ማሕበረሰብ ዓለም እዚ ፋሽት እዚ ፀቕጠፍ ገብርሎ ጥሜት ንመስልና መድሓንቲ የለን ምንም የለን እዩ መሰል ህፃናት ኣለና ማሕበረሰብ ዓለም ቆልጡፍ ፍታሕ ክንረክብ ኣለና እዚ ማሕበረሰብ ዓለም ቆልጡፍ ፍታሕ ክበና ንደሊ ብዝተለይ ንሕና ህፃናት እናተጎጣእቲ ዘለና ብዙሓት ህፃናት ተፈልዩና ኣሎ እቶም ህፃናት ኣጋጥምዎም ዘሎ ኩሉ መዳያዊ ቅልውላው ንምቅላል ዓቕሚ ዘለዎም ወገናት ሓገዝ ክገብርሎም ድማ ተላብዮም።